ሰላም እግዚአብሔር አምላክ ይብዝሕልኩም ክብራት ስድራ እግዚአብሔር ከመይ ቀኒኩም ድሓንዲኩም ኣነ ሰላምዬ እግዚአብሔር ይመስገን እንኳን ድማ ንማርያም ጎንበት ናዲና ቅድስት ድንግል ማርያም በዓለ ልደታ እንኳን ኣውጽሕኩም ኣብጽሐና ክብራት ይሕዋትን ሓትን ብሩኽ ኣውድ ዓመት ይግበረልና ናይ መብርሃዊት ኣምላኽ ጸሎታን ምልጃን ኣይፈለየና ኣሜን እሹም በዓል ሕጽር ዝበለ ስነ ጽሑፍ ሒዘልኩም መጽየለኹም ንኣኸብለኩም እየ ሰናይ ምክትታል ናይ ጽሑፈይ ርእሲ ብሂል ኣበው ስለ ድንግል ማርያም እያ ትብል በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብሂል ኣበው ስለ ድንግል ማርያም መብረቕ እንክድምጽ ኩሉ ሰብ ከም ዝርዕድን ከም ዝፈርሕን ናትክስም እንክደምጽ ከኣ ዲያውሎስ ይፈርሕን ይርዕድን ንስኺ ካብ ትውለዲ ጀሚርኺ ዕረፍቲ ስለ ዘይረኸበ በኣኺ ሓመመ ብስቕለት ወድኺ ተሰቐየ ስለዚ ከዓ ካብ ኩሉ ፍጥረታት ንዓኺ ጸልእ ቅዱስ ጊዮርጊስ ዘጋስጫ ሂዋን ዲያውሎስ ዝበላ ሰሚዓ ስሕተት ምኽንያት ስሕተት ሞት ዝኾነ ቃየል ወለደት ድንግል ማርያም ግና መልኣኽ ኣብ ዝበሰረላ ጊዜ ንኹሉ ናብ ህይወት ዘለዓለም ዝመርሕ ንኣካላዊ ቃል ወለደት ቅዱስ ዮሐንስ ኣፈወርቂ ጎይታዬ ነደኻ መን ኢልና ክንጽውዓ ኢና ኣዶ ጥራይ ከይንብላ ድንግል ኮይና ረኺብናያ ድንግል ከይንብላ ቆልዓ ሓቒፋ ርኢናያ ጎይታዬ ነደኻ ንምጽዋዕ ክንድዚ ዘሸግር ካብ ኮነስ ንዓኻ ደኣ መን ኢልና ክንጽውዐካ ኢና ቅዱስ ኤፍሬም ስርያዊ ብዘይ ምእዛዛ እታ ቀደመይቲ ሂዋን ዝተዓጸወት ዝተኣሰረን ብድንግል ሂዋን ብድንግል ማርያም ምኽንያት ብምእዛዝ ተፈትሐ ድንግል ሂዋን ብዘይ ምእማና ዝኣሰረቶ ድንግል ማርያም ብእምነት ፈትሐቶ ሰማዕቲ ቅዱስ ጀስቲን ንመላእ ዓለም ኣምላኻዊ ሬታ ዝተለኣኸት ሕትምቲ ጥማር ዝተሓተመት ደብዳቤ እመቤታችን እያ ቅዱስ ያዕቆብ ዘስሩግ እመቤታችን ቅድስት ድንግል ማርያም ኣብ ውሽጢ መርገም ኃጢአትን ዝነበሩ ብምልኦም ተስፋ መስቀል ከም ዝሰበከት ተስፋ ድሕነት ከዓ ኣበሰረት ሊቀ ኣባ ጽገ ድንግል ንኣምላኽ ዝወለድኪ ቅድስት ድንግል ማርያም ኣደይ ልዑል ባሕሪ እግዚአብሔር 9 ወርሒ 5 መዓልትን ንማህፀንኺ መቕደስ ገይሩ ዝተመስገነልኺ ሰማያዊ ንጉስ ከተሙኡ ገይሩ ላዕለዋይ ዝፋኑ ዘርግሐልኪ ብተዋህዶ ዝሓተመኪ ረቂቕ ሃገር ንስኺ ኢኺ ቅዱስ ኤፍሬም ስርያዊ ድንግል ኣደይ ንስኺ እንተፈቲኽኒ ወድኺ ኣይጸልአንን ወድኺ እንተፈቲንኻኒ ማንም ኣይጸልአንን እዩሞ ፍቕርኺ ኣብ ልበይ ሰኣልለይ ቅዱስ ጊዮርጊስ ዘጋስጫ ንቅድስት ድንግል ማርያም ምፍታው ካብ ዝግበአኒ መጠን ንላዕሊ ሓለፋዶ ፈትየያ ይኸውን ኢልካ ስግኣት ኣይሃሊኻ ምኽንያቱ ኢየሱስ ክርስቶስ ካብ ዘፍቀራ ዝፈተዋን ንላዕሊ ክትፈትዋ ወይ ክትኽበራን ስለ ዘይትኽእል ቅዱስ ማክሲሞስ ዘክል ይብል ስለቓሉ ኣምላኽ ቅዱሳን ይኽበር ይመስገን ዘንጠኽዎ ዘግደልኽዎ ድማ ብኣፈትኩሃ መላእኽቱ ይኣርመለይ ዝነበረ ንጻንሒት እዚ ይመስል ብድጋሚ ብሩኽ ኣውደ ዓመት ሰናይ ንዓኹም لوحتكن هيوني شفان درفري كم نمرعات عيني